ሰላም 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 ፋሚሊ፣ ሳሚ እየ። ሎማዓንቲ ድማ ብህልውን ኣዘራረብትን ካብ ዘለዉ ዛዕባታት ሒዘልኩም መፅየ ኣለኹ። ካብኣቶም ድማ ሎማዓንቲ ኣብ ካናዳ ብዕጡቓት ዝተቐተለ ኤርትራዊ ሓውና ኣሎ። ብዛዕባኡ እንታይ እዮም ዝወፁ ዘለዉ ሓበሬታታትን እንታይ እዮም ዝበሃል ዘለውን ክንርኢ ኢና። እንታይ ኮንካ ሕጂ ንስኻሲ ናይ ምቕታል መንፈስ ዘለካ ኣይትመስልን ኢኻ። ክፉእ ተካል ትርኢትካ ጽቡቕ ከለኻሲ እንታይ ኮንካ ቀቲልካ ሰብ? እሞ ኣብ ካናዳ? እዚ ብቻ ኣይኮነ፣ ሚኪ ድማ ፈተነ ቅትለት ከም ዝገበረ ድማ እናተነገረ እዩ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ንሚኪ ንምሕናቕ ተፈሪዳትሉ። ሚኪ ድሌቱ ዝዛረብ፣ ድሌቱ ወላ ሕኮረኒ ገለመለ ከምዚ ክትብሎ ግን ኣብ ጎኑ ንኸውን ኣነ። ከመይ ኢልካ ኣይኮነን። ኣንቲ ዛርቲ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ብመጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮይንኩም ነቲ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። በቲ ፈላማይ ዝኾነ ቪድዮና ንቐጽል። ብወረ ገዳም ካብ ትሽገር ካባይ ደለዮ ናተይ ነገር ኣነ የናትካ ብቐረባ ኣይትወሳወስ ግደፈባ ብወረ ገዳም። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቕጽል ኣለና። ሰናይ ምክትታል። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ገድፈካ ይቀያየር እዩ ዝናና ኔቸር እዩ። ወዲ ክንደይ ዓመት ተወሊድካ ኢሉ ሓቲትካ ሓደ? ወዲ ክንደይ? ወዲ ክንደይ ዓመት ሲ ሸላ ተወሊዱ? ወዲ 9 ዓመት። ወዲ 9፣ 9 ወርሒ። ኦኬ፣ ወዲ 9 ወርሒ። ምስ ተወለደ 9 ወርሒ ገይሩ ማለት እዩ። ላባዒ ነሚርካ። ተረዲኣትካ ዳ እታ ሕቶ? ና፣ ና፣ ተረዲኣትኒ። ኣነ ዳ ወዲ 9 ተወሊደ፣ ደሓር ያ ዝተቐበጽክዋ ወዲ 11 ዓመት ያ። ያ፣ ከምኡ እያ። ወዲ 9 ወርሒ ተወሊድካ? 9 ወርሒ እያ። ወዲ ክንደይ ኢኻ ተወሊድካ ንስኻ ዲፋ ዓሊ? ኣነ ዘይተወለድኩ ኖርማል እኮ እየ ተራኺበ ኣብ መገዲ። መገዲ ኢኻ ኣታ ዋላ ተጻዋታይ ኩዕሶ እዚ ናይ ኢታሊ እኮ ከምኡ ይብሎ ነይሮም፣ እዚ መን ዝበሃል? ባላቶሊ ድዩ ገለ ዝበሃል? በቃ ኣነ ከም ባላቶሊ እየ እታ። ዋ! ኖርማል ትግርኛ ትዛረብ ባላቶሊ ጌርካ ውሰደኒ። ውይ! ላብ ዓይኒ ይውዒልካ። ኣብ ኤርትራ ከምኡ ኣሎ ድዩ? ይዕብዩ ዶ ቆልዑ? ቆልዑ ኣብ ደገ ጸኒሖም ይዕብዩ ዶ ኣብ ኤርትራ? ይዕብዩ፣ እቶም ዘዕብዩ ይዕብዩ እዮም። ዋይ፣ ዋይ፣ ዴቭ ሓወይ፣ ተመስገን በል ጥራይ፣ ዋይ። ያ ኖርማል፣ በዓል ይፈልጥ ኖርማል። ይነብር ኣለኹ፣ ኣነ ከም ሰበይ ይጨርም፣ ይዘናጋዕ፣ ይስሕቕ ኣለኹ፣ ተረዲእካኒ? ያ። ተፋክ ብሮ፣ እንደየነ ህይወት። ያ። ዋ። ኣታ ንኸዳ ክትጭነቕ፣ ኣነ ኸ እንታይ ኮይኑ ይጭነቕ ገለገለ ይብል። ወጭ ንእሽተይ ኣለትኒ፣ ንእሽተይ እኮ። ወላ እቲ ባላቶኖ ከማን ጭንቀት ኣሎ፣ ወላ እቲ ባላቶኖ እንታ ኮይኑ ጸወታ ጭንቀት ኣሎ። ትሪፕል። ትሪፕል፣ ትሪፕል፣ ማይ ፋሚሊ። ኣታ ግደፎ ዶ ባላቶሎ እንዳበልካ ሚልዮነር ዝኾነ ሰብ ኣይትጸውዓለይ። ትሪፕል። መስኻስ ክትከውን እንዲኻ ብግዜኻ። መዓስ ወዲ 40 ዓመት ኮይነ። እንዲያውም ትሪፕል ኣሕዋት። ንኺድ፣ ትሪፕል፣ ትሪፕል ማይ ፋሚሊ። ጌም ኣጻወትና ንዓኻ። ኣብ ዘይኮነ ተስፋ ትበኒ ንዓይ። ትሪፕል ኣሕዋት። ሕጂ እቲ ዊንታ ትበሃሊ ካናዳ ከይድኪ ኣለኺ ከኣ እስኺ። ጽቡቕ ምሕዝነት ርእየልኪ ኣለኹ ካብ ሚለን ሃይሉ ተማሃሪ። እዚኦም ናይ ቀደም ዓርከይ ኢኒኒኒ ኣይትበሊ ከኣ እስኺ ኮልታፍ። ኮልታፍ ጽብቕትን ዕይንትን ከኣ እዚኣ። ኮልተፍተፍ ኣይትበል። ሕጂ ጽብቕቲ እታ ካናዳ ጽቡቕ ሒዝክያ ኣለኺ። ምሕዝነትኪ ምስ ሚለን ሃይሉ ኣትርርያ። ብዙሓት ሃፍታማት ኣምጺኣ ሬክላም ክተፋልጠኪ እያ። መሓዛያ እዚኣስ ከም በሎም። ከምቲ ናይ ኣለኪ መልክዕ ኣለኪ። ጽቡቕ መልክዕ ኣለኪ እቲ ዊንታ ትበሃሊ ቆልዓ። ጽቡቕ መልክዕ ኣለኪ፣ ጽቡቕ ኣለኪ ምሕዝነት ሒዝክን ኣብታ ናይ ኡላ ገለ ሓፈርናክን ነርና ደሓን ግን ወላ ከምኡ ድገማ ጽብቐልክን እዩ። ህፍትም ህፍ ምስዚኦም ከይትሕወሳ እዚኦም ናትክን ለበን ኣይኮኑ። ሕጂ ሚለን ሃይሉ ከዓ በይንኻ ምብላዕ ግደፍዮ። ንዊንታ ልክም ኣብልያ ኣብ ዓበይቲ ለበን ለበን ዘለዎ በቃ ገለ ጸዊዖም ከስርሕዋ ከምዚ ናትኪ እዚ ከሳ ናይ ዱባይ ገለ ከዓ ትበል ንስኻ እኩም ኣላልያ ኣስርሕያ መዓረይ ሚለን ሃይሉ። እምበር ኣብቲ ኢትዮጵያ ኣባላሽዮማ እዮም። ቀዳማይ ዓርከ ተረት ኣነ ክስታይ ናታ ዘይፈለጥካ ኣብዚ ሶሻል ሚድያ ዋ ርኹሳት። ዋ። ወለከ ነገር ኣምፅኤ። መን ዳሎ ኣቕሚጥለይ ጨጉሪ እዚ ከነዓዋሉ። ታዳነ ኢለዮ፣ ዋ። እንታይ እዩ ገይሩኒ እኒኤታ? ርምቻ ኣለ ገብርኤል ጻዲቕ። ከምኡ ድየታ? ኮይነኒ ኮታ። ዋ፣ ወፂኡ። እንታይ ድዩ ተኣምሩ? ዋይ፣ ዋይ። ኧረ ተኣፈይ። እንታይ ዶ ኮይኑ? ውይ፣ ውይ፣ ሚካኤል ኣቦይ። ካብዚ ኣውፅኒ። ናይታ ሞባይል ደኣ ይኾን? ናይታ ሞባይል ደኣ ይኸውን? ኦኬ ፋሚሊ፣ ኸዚ እውን ንቐጽል ኣለና። ሰብስክራይብ እና ላይክ እናገበርኩም እቶም ቪድዮታት ቀጽልዎም። ንቐጽል። ወላ ትቕትለት ትኽክለኛ ሰብ በባእሱ ይኮነን ቀቲሉ። እዚ ኣብ ድራግ ዲለር እዩ ነይሩ ኢሎም። እቲ ዝተቐተለ ሰብ ኣብ ዋላ ሓደ ዘይፈልጦ ጉዳይ እዩ ተቐቲሉ። ወይ ኣነ ሓወይ። ዋላ ሓደ ቅድሚ ሕጂ ተቐተለ ብርጌድ ንሓመዱ ድዩ? I don't know ናይ ምንታይ ናይ ብርጌድ ንሓመዱ ድዩ ገለ፣ ግን በባእሲኦም፣ እቲ ኬዝ ዝነበረ ኣብቲ ኮሚኒቲ ዝነብረሉ ሰብ፣ ግን ናይ ዓይኒ ምስክር ዝነበራ ክሕብር ኣይደለያን። ሓደገኛ ገዛውቲ እቲ ኤርያ ዝነበርዎ ኢለን፣ ንህይወትና ውሕስና ስለ ዘይነበረና ክንሕብር ኣይከኣልናን ኢለን። ድሕሪኡ ተሳኢኑ ኣብቲ ዓዲ፣ ኣብቲ ዓዲ ምስ ተሳእነ ኣብ ኢትዮጵያ ላንደድ ከም ዝገበረ ተፈሊጡ ማለት እዩ። ካብ ካናዳ ሃዲሙ ኢትዮጵያ ከም ዝኣተወ ተፈሊጡ። ኣብ ኢትዮጵያ ተደልዩ ኣይተታሕዘን። ሕጂ እቲ ድሞተ ድሕዝነካ ነገር መባእስቱ ወይ እቲ ካልእ ነገር ኣይኮነን። ብጌጋ እዩ ሞይቱ እቲ ድሞተ ሰብ ከማን። እሱ ድቀተሎ። ከመይ እዚኣ? መዓት ዲቴይል እዩ ዘለዎ ኣብቲ ውሽጢ። ሶ ሓደገኛ ሰብ ስለ ዝኾነ ብኣካል ትሪት ከይትገብርዎ እዩ ዝብል። እንድሕር ሪኢኹሞ ኣብ ሎካል ዘሎ ፖሊስ ሓብሩ ወይ ከዓኒ ቁፅሪ ቴሌፎን ኣለዎ ገለ እዩ ዝብል። ኩሉ ግዜ ብዘይ ዕጥቂ ስለ ዘይንቀሳቐስ ማለት እዩ። ሕጂ ሓንቲ ግዜ እንድሕር ደኣ ከምዚ ዓይነት ነገር ኣጋጢሙ ንክነብር ክብል ግድን እንዳቀተለ እንዳተሓበ እዩ ክኸይድ ዘለዎ። ስለዚ እንድሕር ከም ሰብ ሪኢኹሞ ብዝኾነ እንታይ ሽሙ ኮይኑ ኢልኩም ትሪት ከይትገብሩ ተጠንቀቑ። በቃ ረኣይዎ ኩልኹም ቁረፅዎ እዚኣ ሰረትኩም ኣከለኹም ዋላ ኣስላምኩም ዋላ ሓማሴንኩም። ዋ፣ ብስጡኽ። በርንኳይ። መን እዩ ሽሙ ዝበሃሎ? ሽሙ ፊልሞን ፍስሃየ ገለ፣ ምሽ ክነንብቦ ጸኒሕና? ፊልሞን ፍስሃየ ገለ እዩ ዝብል። ጽኑዕ ከምጽልኩም እየ ናቱ። ይሄ ነው ነፍሰ ገዳይ ነው ኢትዮጵያውያን። ይሄ ሰው የገደለ ነው። እስካሁን ስላልተገኘ እናንተም መጠንቀቅ አለባችሁ የኔ ውዶች፣ የኔ ወንድሞች፣ የኔ ማሮች ማለት ነው። ይሄ ሰው ገድሎ ለ2 ዓመት የሚያክል ተሰውሮ ስላለ እናንተም የኛ ደም ናችሁ እንዳይመጣችሁ። ዋ፣ እዩት፣ ቁረጡ። ንሚኪ ንምሕናቕ ተፈሪዳትሉ። ሚኪ ድሌቱ ዝዛረብ፣ ድሌቱ ወላ ሕኮረኒ ገለመለ፣ ከምዚ ክትብሎ ግን ኣብ ኮን ንኸውን ኣነ። ከመይ ኢልካ ኣይኮነን። ኣንቲ ዛርቲ፣ ጓል ዘምኽረት። ደቂ ኤረ፣ ድምብርጽ ከይብለኩም ተመዋዳት። በቃ ካብ ሳሙና ገለ ትገብሩ፣ በቃ ምዕብል ዝበላ እንድዕልተን ገለ በፂአን ኣለዋ። ማስክ ጌርኩም ኪዱ ሽኑ። ከም ድሌትኩም ሽኑ። መሸኒ ተረኺብኩም እንታይ ገድሽኩም? ትሸኑ። ትሸኑ ማስክ ጌርኩም ግን። ብከላኣይ፣ ወላ ስክሪን በሲዑ ክበፅእ ይኽእል። ስክሪን ክበስዕ ይኽእል። ሎሚ ስክሪን፣ እዚ ስክሪን ንርኢ ኣይትእመንዎ። ብስክሪን በሲዑ ሽታ ክመፅእ ይኽእል። ክንዛረብ ከለና በዚ ፈትንዋ። ክዛረብ ከለኻ፣ ሃሎ፣ ገለ ክትብል ከለኻ፣ እታ ናይት ክትብል ከለኻ ትንፋስ በዚ ገለ ብል። ብትንፋስ ትመሓላለፍ ዝጨረው ተካል ኣፈን በሰንቕ። ኮልጌት ኣይፈልጣ፣ ገለ ይፈልጣ። ናይዚኣ እኳ ገረምካ። ኣወዳት ጨዋት ተካል ድምፅኸ። ረስሓት ጎረሮ። ኣወዳትና፣ ኣወዳትና እንደበለ ኣወዳት መመሪሕካ ዝቡ ምምራኽ ባግርም። ኣወዳት ከዓ ፈትዋና ያንገገሎም መሳኪን። እዋይ ብጭውነት ዝቡ ምምራኽ። ማይ ጉድነስ። ኣደቂ ተባዕትዮ ኣሕዋትና ኣሕሊፍና ኣይንህብን ኢና ዝቡ ክትማርኻ። ኣንትን ቴሮሪስት፣ ጆኖሳይድ፣ ጆኖሳይደር ናይ ዝቡ። ሰብሲ ብዝቡ ተደሲቱ ከዓ ከይድና ጆኖሳይድ ክትእውጃ ኣብዚ ልዕሊ ኣሕዋትና። ብደይ ብኡ ሒዶምና እንተበልና። ኣንትን ጆኖሳይደር ናይ ዝቡ። ህዋ። ላስት ዋርኒንግ፣ ላስት ዋርኒንግ ኢለክን ኣለኹ። ኣኽለና ሕጂ ደቂ ኤረ ዓፊር 4 ሰዓት። እወ፣ ኣብ መጨረሻ ብተማም ዛዚምናያ ኣለና። ኣነ እኳ፣ ሓቂ ሓይሽ ኣብቶም ኣርቲስት ገለ ክብሎም ዝጸንሐ ዳርጋ ቀቢጸዮም እየ። ማለት ጡብ ኣደኻ ምሽ ትቐብጻ ኢኻ? ያ። ከም ጡብ ኣዴና ቀቢጽናዮም ኢና። ምኽንያቱ 10 ገለ መለ ዓመት፣ እንተ ብቕዓት ይሃልወና፣ እንተ ብቕዓት ኣይሃልወና፣ በቲ ዝኽእሎ ሰብ፣ ሓደ ሰብ ክቃለሶ ዝግብኦ፣ ኣንጻር ዲክታቶራዊ ስርዓት፣ ኣንጻር ዓመፅ፣ ኣንጻር ኩሉ ነገራት ኣብቲ ዓድና ኣብ ሃገርና ዝኸየድ ዘሎ እቶም ቀዳሞት ዓገብ ክብሉ ዝግብኦም ኣርት እውን ኣብቲ ኣርት እውን ስለ ዘለዉ ስነ ጥበበኛታት እዮም ክኾኑ ዝግብኦም ነይሩ። እንተኾነ ግን ዋላ ደሓን ኣብ ኤርትራ ተዓቢሶም ነይሮም ክዛረቡ ኣይክእሉን እዮም ዋላ እንተበልና ደገ ወፂኦም እውን ዝቃለሱና ዘለዉ። ስለዚ ድሕር ኮነ ኢሉ ዝቃለሰካ ኣሎ ኮይኑ ሓደ ሰብ ኮነ ኢልካ ንዓ ኢልካ በቃ ብሓይሊ ክትሕዞ ኣይትኽእልን ኢኻ። ስለዚ ኣነ ዳርጋ ኮምፕሌን የብለይን፣ ኣብ ናቶም ርእይቶን ሕቶን የብለይን። ክሰዓሩ ጥራይ እዮም ዘለዎም እየ ዝብል። ምኽንያቱ ኣማራፂ የለን። ፋና ሓወይ 12 ዓመት ንዑ ንዑ ተቃለሱ ንዑ ከምዚ ግበሩ። ኣነ ዝፀልእ ሓንቲ እያ፣ እቲ ምሳኻ ዝመፁ ተቃለስቲ ፍልያት እንዳፈጠርካ ክትከይድ ከለካ ደስ ኣይብልን እዩ። ብተኻእለ መጠን ፍልያት ነፅቦ ኢና ዘለና እምበር እቶም ኮነ ኢሎም ዝቃለሱና ዘለዉ ንዑ ኢልና ክንልምኖም ኣይንኽእልን ሕጂ። ናይ ህንካን ሃባን ግዜ ስለ ዝኾነ ንሕና እቲ ለውጢ ይሰጋገር ኣሎ። ኣብቲ ክሰጋገር ዝግብኦ ግዜን ሰዓትን ከዓኒ እቶም ተቃለስቲ ኢና ክንቃለስ ዘለና፣ ንቃለስ ከ ኣለና ማለት እዩ። ስለዚ እሺ ፋሚሊ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽትን ትኩሳትን ቪድዮታት ሒዘ ክምለስ እየ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ኮነ ኢኹም ክብል ደሊ።